ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንመበል 105 ግዜኡ ዝካየድ ዘሎ ጂሮ ዲ ኢታልያ ሎም ረቡዕ 25 ግንቦት ብመበል 17 መድረኹ ቀጺሉ ውዒሉ። ኣብዛ ናይ ሎም መድረኽ ተቐዳደምቲ ካብ ፖንተ ዲ ሌንጎ ተበጊሶም ኣብ ላቫሮነ ዝተዛዘመት 168 ኪሎ ሜተር ርሕቀት ዝነበራ ናይ ዓቐብ ውድድር እዮም ኣካይዶም። ኣብዛ መድረኽ ተቐዳደምቲ ብድምር 200 ነጥቢ ዝሓዛ በዳህቲ ዓቐበታት እዮም ክሓኹሩ መደብ ተታሒዙሎም። ኣብ ኩለን እተን ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ 89 ነጥቢ ይወስድ ማለት እዩ። ኣብዛ ናይ ሎም መድረኽ ከም ጃይ ሂንድለይ፣ ሪቻርድ ካራፓዝ፣ ሚካኤል ላንዳ፣ ፔሎ ቢልባኦ፣ ዊኮ ኬልደርማን፣ ሁዝ ካርቲ፣ ሳይሞን ያተስ፣ ቪቸንዞ ኒባሊ፣ ቲመን ኣረንስማን፣ ጁልዮ ቺኮነን ዎንት ፖለስን ዝኣመሰሉ ተቐዳደምቲ ነዛ መድረኽ ክዕወቱላ ዝኽእሉ ተባሂሎም እዮም ኣብ ዝርዝር ሕጹያት ዕዉታት ናይዛ መድረኽ ሰፊሮም። ኣብ ምጅማር እዚ ውድድር ብሰለስተ ተቐዳደምታ ማሚቋ ዝነበረት ኤርትራ፣ ምእላይ ቢንያም ግርማይ፣ ናትናኤል ተስፋጽዮንን ካብዚ ውድድር ስዒቡ ብመርሃዊ ቅዱስ ጥራያ ኣብ ዝተረፉ መድረኻት ታሪኽ ክትስንድ ብሃንቀውታ ትጽበ ዘላ። ኣብ ታሽዓይ መድረኽ ብዘጋጠሞ መውደቕቲ ክሳብ ትማሊ ቃንዙ ጸይሩ ክጻወት ዝቐነየ ናትናኤል ተስፋጽዮን ኣብዛ ናይ ትማሊ መድረኽ 49 ኪሎ ሜተር ምስ ተጓዕዘ ውድድሩ ከም ዘቋረጸ ዝዝከር እዩ። ናብዛ ሎም ዝተኻየደት መበል 17 መድረኽ ምስ እንምለስ፣ ውድድር ምስ ተጀመረ ድሕሪ 1 ኪሎ ሜተር ኮሎምቢያዊ ሳንቲያጎ ቡትራጎ ካብ ዓባይ ጉጅለ መጥቃዕቲ ኣካይዱ። ድሕሪ 4 ኪሎ ሜተራት ኢጣልያዊ ኣሌሳንድሮ ኮቪ ተጸንቢርዎ። ድሕሪ 6 ኪሎ ሜተራት ኦይን ቦውማንን ጁልዮ ቺኮነን ካብ ዓባይ ጉጅለ መጥቃዕቲ ኣካይዶም። ድሕሪ 20 ኪሎ ሜተር ማቲው ቫንደርፖል፣ ሳንቲያጎ ቡትራጎ፣ ጁልዮ ቺኮነን፣ ቲመን ኣረንስማን፣ ኦይን ቦውማን፣ ረይ ተራመ፣ ያን ሂርት፣ ጉላመ ማርቲን ዝርከብዋ 23 ዝኣባላታ ቀዳመይቲ ጉጅለ ኣብ ቅድሚት ተመስሪታ። ድሕሪ 34 ኪሎ ሜተር ዴቪድ ዴላ ክሩዝን ዲያጎ ሮሳን ካብ ዓባይ ጉጅለ መጥቃዕቲ ብምክያድ ናብታ 23 ዝኣባላታ ቀዳመይቲ ጉጅለ ተጸንቢሮም። ድሕሪ 55 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 3 ደቂቕን 7 ካልኢታትን ነይሩ። ተቐዳደምቲ 86 ኪሎ ሜተር ምስ ተጓዓዙ ኣብ ዝነበረት ናይ ዓቐብ ውድድር ኦይን ቦውማን ቀዳማይ ብምእታው 9 ነጥቢ ክወስድ እንከሎ፣ ካልኣይን ሳልሳይን ዝኣተዉ ጁልዮ ቺኮነን ዲያጎ ሮሳን ድማ ብቐደም ተኸተል 4ን 2ን ነጥቢ ወሲዶም። ድሕሪ 2 ኪሎ ሜተር ሳንቲያጎ ቡትራጎ መውደቕቲ ኣጋጢምዎም። ድሕሪ 88 ኪሎ ሜተር ኣብ ቅድሚ ዝነበረት ቀዳመይቲ ጉጅለ ኣብ ክልተ ተገሚዓ። ከም ኦይን ቦውማን፣ ማቲው ቫንደርፖል፣ ጁልዮ ቺኮነን ማውሪ ቫን ሰቨናን ዝርከብዎም 11 ተቐዳደምቲ ድማ ቀዳመይቲ ጉጅለ መስሪቶም። ድሕሪ 98 ኪሎ ሜተር ኣብ ቀዳመይቲ ጉጅለ ወዲቑ ዝነበረ ሳንቲያጎ ቡትራጎ ኣርኪቡ ምስ ቀዳመይቲ ጉጅለ ተጸንቢሩ። ድሕሪ 105 ኪሎ ሜተር ማቲው ቫንደርፖል ካብ ቀዳመይቲ ጉጅለ መጥቃዕቲ ኣካይዱ። ድሕሪ 1 ኪሎ ሜተር ድማ ፊሊክስ ጋል፣ ኣሌኻንድሮ ኮቪ፣ ጉላመ ማርቲን ተጸንቢሮሞ። ድሕሪ 106 ኪሎ ሜተር ብሪጣንያዊ ሳይሞን ያተስ ካብ ዓባይ ጉጅለ ክተርፍ ተራእዩ። ድሕሪ 111 ኪሎ ሜተር ቤልጅማዊ ሃርም ቫን ሆክ ጸወቱ ብምቁራጹ መበል 22 ካብ ጂሮ ዲ ኢታልያ ዝተኣልየ ተቐዳዳማይ ኮይኑ። ድሕሪ 118 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 6 ደቂቕን 34 ካልኢታትን ነይሩ። ድሕሪ 124 ኪሎ ሜተር ኣብ ዝነበረት ናይ ነጥቢ ውድድር ጉላመ ማርቲን ቀዳማይ ብምእታው 12 ነጥቢ ክወስድ እንከሎ፣ ጋል ፊሊክስን ኮቭን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6ን ነጥቢ ወሲዶም። ድሕሪ 131 ኪሎ ሜተር ብሪጣንያዊ ሳይሞን ያተስ ውድድሩ ብምቁራጹ መበል 23 ካብ ጂሮ ዲ ኢታልያ ዝተኣልየ ኮይኑ። ድሕሪ 1 ኪሎ ሜተር ከም ያን ሂርት፣ ሳንቲያጎ ቡትራጎ፣ ሁዝ ካርቲ፣ ኦይን ቦውማን፣ ለምሬዘን ዝኣመሰሉ ካብ ካልኣይቲ ጉጅለ ዝነበሩ ተቐዳደምቲ ምስ ቀዳመይቲ ጉጅለ ተጸንቢሮም። ድሕሪ 135 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኦይን ቦውማን ቀዳማይ ብምእታው 40 ነጥቢ ወሲዱ። ለምሬዘን ማቲው ቫንደርፖልን ድማ ካልኣይን ሳልሳይን ብምእታው ብቐደም ተኸተል 18ን 12ን ነጥቢ ወሲዶም። ድሕሪ 138 ኪሎ ሜተር ሆላንዳውያን ማቲው ቫንደርፖልን ለምሬዘን ካብ ቀዳመይቲ ጉጅለ መጥቃዕቲ ብምክያድ ንቕድሚት ተወንጪፎም። ውድድር ንኽዛዘም 18 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥቢ ውድድር ሌምሬዝ ንቫንደርፖል ብምስዓር 12 ነጥቢ ወሲዱ። ውድድር ንኽዛዘም 15 ኪሎ ሜተር ምስ ተረፎ ሌምሬዝ ምስ ቫንደርፖል ክምክት ኣይከኣለን። ቫንደርፖል ንመሪሕነት እቲ ውድድር በይኑ ተረኪብዎ። ውድድር ንኽዛዘም 11 ኪሎ ሜተር ምስ ተረፎ ካልኣይ ኮይኑ ዝስዕብ ዝነበረ ሆላንዳዊ ጁስ ሌምሬዝ ንቫንደርፖል ኣርኪቡ ገዲፍዎ ተዓዚሩ። ውድድር ንኽዛዘም 10 ኪሎ ሜተር ምስ ተረፎ ሌምሬዝ ምስ ቫንደርፖል ዝነበሮ ናይ ግዜ ፍልልይ 32 ካልኢታት ነይሩ። ምስ ዓባይ ጉጅለ ድማ ናይ 4 ደቂቕን 26 ካልኢታትን ነይሩ። ውድድር ንኽዛዘም 9.6 ኪሎ ሜተር ምስ ተረፎ ኣብ ሳልሰይቲ ጉጅለ ዝነበረ ኮሎምቢያዊ ሳንቲያጎ ቡትራጎ ንቫንደርፖል ሓሊፉ ምስ ቀዳማይ ኮይኑ ዝመርሕ ዝነበረ ሌምሬዝ ተጸንቢሩ። ውድድር ንኽዛዘም 7.6 ኪሎ ሜተር ምስ ተረፎ ሳንቲያጎ ቡትራጎ ንሌምሬዝ ሓዲግዎ ብምኻድ ኣብ ቅድሚኡ ዝነበረት ናይ ዓቐብ ውድድር ቀዳማይ ኮይኑ ብምእታው 40 ነጥቢ ወሲዱ። ኣብ መወዳእታ ኮሎምቢያዊ ኣባል ባሕሬን ሳንቲያጎ ቡትራጎ ንውድድሩ ብ4 ሰዓትን 27 ደቂቕን 41 ካልኢታትን ብምዝዛም ዕዉት መበል 17 መድረኽ ጂሮ ዲ ኢታልያ ኮይኑ። ኣባል ጃምቦ ቪዝማ ሌምሬዝ ብ35 ካልኢታት ድሒሩ ካልኣይ፣ ኣብ ናይ ትማሊ መድረኽ ዝተዓወተ ኣባል ኢንተርማርሼ ዋንቲ ጎበርት ያን ሂርት ድማ ካብ ዕዉት ቡትራጎ ብ2 ደቂቕን 28 ካልኢታትን ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኦሎምፒካዊ ኣባል EF ኤዱኬሽን መርሃዊ ቅዱስ ካብ ዕዉት ብ27 ደቂቕን 6 ካልኢታትን ድሒሩ መበል 80 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኤኳዶራዊ ሪቻርድ ካራፓዝ ብ73 ሰዓትን 19 ደቂቕን 40 ካልኢታትን ቀዳማይ ኮይኑ ንጂሮ ዲ ኢታልያ ይቕልስ ኣሎ። ኣውስትራልያዊ ጃይ ሂንድለይ ብ3 ካልኢታት ድሒሩ ካልኣይ፣ ስጳኛዊ ሚኬል ላንዳ ድማ ብ1 ደቂቕን 5 ካልኢታትን ድሒሩ ሓደ ደረጃ ኣመሓይሹ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ሪቻርድ ካራፓዝ ብ2 ሰዓትን 35 ደቂቕን 36 ካልኢታትን ድሒሩ ሓሙሽተ ደረጃ ኣንቆልቂሉ መበል 59 ደረጃ ሒዙ ኣሎ። ብነጥቢ ፈረንሳዊ ኣርናው ዲማር ብ238 ነጥቢ ቀዳማይ፣ ማርክ ካቨንድሽ ብ121 ነጥቢ ካልኣይ፣ ፈርናንዶ ጋቬራ ድማ ብ117 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ኦይን ቦውማን ብ218 ነጥቢ ቀዳማይ፣ ጁልዮ ቺኮነ ብ103 ነጥቢ ካልኣይ፣ ዲያጎ ሮሳ ድማ ብ94 ነጥቢ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ብ6 ነጥቢ መበል 42 ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ፖርቱጋላዊ ጃኦ ኣልሜዳ ብ73 ሰዓትን 21 ደቂቕን 34 ካልኢታትን ቀዳማይ ኮይኑ ይመርሕ ኣሎ። ስጳኛዊ ፔድሮ ሁዋን ሎፐዝን ሆላንዳዊ ቲመን ኣረንስማን ድማ ብልዕሊ 10 ደቓይቕ ድሒሮም ካልኣይን ሳልሳይን ኮይኖም ይስዕብዎ ኣለዉ። ብጋንታ ባሕሬን ቀዳመይቲ ኮይና ትቕልሶ ኣላ። ቦራን ኢንተርማርሼ ዋንቲ ጎበርትን ድማ ካልኣይትን ሳልሰይትን ብምዃን ይስዕባ ኣለዋ። ካብ ዜናታት ብሽክለታ ከይወጻና፣ 10ይ መድረኽ ጂሮ ዲ ኢታልያ ድሕሪ ምዕዋቱ፣ ኣብ እዋን ጽምብል ዓይኑ ተሃሪሙ ካብቲ ውድድር ዝተኣልየ ኤርትራዊ ቢንያም ግርማይ፣ ድሕሪ 10 መዓልታት ናብ ኮረሻ ብሽክለታ ተመሊሱ ልምምድ ክጅምር ምዃኑ መርበብ ሓበሬታ ሳይክሊንግ ኒውስ ሓቢራ። ካብዚ ብተወሳኺ፣ ቢንያም ግርማይ ባሕቲ ሓምለ ኣብ ዝጅምር ዝዓበየ ቱር ዓለምና ዝኾነ ቱር ዲ ፍራንስ ከም ዘይሳተፍ ብምግላጽ፣ ዝቕጽል ጉዕዞኡ ነቲ ኣብ ወርሒ መስከረም ኣብ ሃገረ ኣውስትራልያ ዝካየድ ሻምፕዮን ዓለም ምዃኑ እታ መርበብ ሓበሬታ ወሲኻ ገሊጻ ኣላ። ቢንያም ምስ ክለቡ ብምርዳእ ኣብ ዝቕጽሉ መዓልታት ንዕረፍቲ ናብ ኣስመራ ክምለስ ምዃኑ ተፈሊጡ ኣሎ። መበል 18 መድረኽ ጂሮ ዲ ኢታልያ ጽባሕ ሓሙስ 26 ግንቦት ተቐዳደምቲ ካብ ቦርጎ ቫልሱጋና ተበጊሶም ኣብ ትረቪሶ ብእትዛዘም ናይ 156 ኪሎ ሜተር ርሕቀት ዘለዋ ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ሻምፕዮን ኣፍሪቃ ኤርትራዊ ሄኖክ ሙሉብርሃን ዝሳተፎ ዘሎ ዙር ኖርወይ ሎሚ ብናይ ካልኣይ መድረኹ ቀጺሉ ውዒሉ። ኣብዛ ናይ ሎሚ መድረኽ ድማ ተቐዳደምቲ ካብ ኡልቪክ ተበጊሶም ኣብ ጀልዮ ዝተዛዘመት ናይ 123.8 ኪሎ ሜተር ውድድር እዮም ኣካይዶም። ኣብዛ መድረኽ ድማ እንግሊዛዊ ኢታን ሃይተር ንውድድሩ ብ2 ሰዓትን 53 ደቂቕን 17 ካልኢታትን ብምዝዛም ዕዉት ካልኣይ መድረኽ ዙር ኖርወይ ኮይኑ። ኤርትራዊ ኣባል ባርዲያኒ ፋይዛነ ዝኾነ ሄኖክ ሙሉብርሃን ድማ ካብ ዕዉት ብ9 ደቂቕን 26 ካልኢታትን ደንጉዩ መበል 69 ደረጃ ሒዙ ውድድሩ ዛዚሙ ኣሎ። ዙር ኖርወይ ንሽዱሽተ መድረኻት ዝቕጽል ውድድር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብዚ ተፈጺሙ ኣሎ። ኣብ ዝቕጽል መድረኽ ክሳብ ንራኸብ ብወገነይ ሰላም። ርሑስ ቅንያት ናጽነት፣ ንያትና ናጻ ሕርያና። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ። ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።